ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ትካል ጉግል ኣብዚ ዓመት ዝበዝሐ ፈተሻታት ዘሕተመ ኮይኑ፣ ሰለስተ መድረኻት ቱር ዲ ፍራንስ ዝተዓወተን ቀጠልያ ማልያ ዝተኸድነን ኤርትራዊ ቢንያም ግርማይ ካብ ኢንተርማርሼ ዋንት ድማ ሓደ ካብቶም ዝበዝሑ ፈተሻታት ዝተገብረሎም ተጻወትቲ ብምዃን ታሪኽ ከም ዘመዝገበ ብወግዒ ኣፍሊጡ። ብወግዒ ኣብ ዝወጸ ዝርዝር ኣስማት ዕዉታት ሽልማት ቬሎ ዲኦር፣ ቢንያም ግርማይ ንኣርባዕተ ተቐዳደምቲ በሊጹ ሻድሻይ ተርታ ምሓዙ ተፈሊጡ። ከምቲ ኣብ እዋኑ ዝሓበርናዮ፣ ንሽልማት ቬሎ ዲኦር ናይዚ ዓመት ስሎቬንያዊ ታደይ ፖጋቻ ዝሓለፈ ዓመተ ስፖርት ብዝሰርሖ ተኣምራታዊ ዓወት ንኻልኣይ ግዜኡ ነቲ ሽልማት ምዕታሩ ዝዝከር እዩ። ቤልጁማዊ ሬሜኮ ኤቨነፐል ካልኣይ፣ ሆላንዳዊ ማቲው ቫንደርፖል ሳልሳይ፣ ቤልጁማዊ ያስፐር ፊሊፕሰን ራብዓይ፣ ሓምሻይ ዮናስ ቪንጌጋርድ፣ ሻድሻይ ቢንያም ግርማይ፣ ሻውዓይ ቤን ኦኮነር፣ ሻምናይ ቲም ሪለርን ማርክ ሂርሽን ብማዕረ፣ 10ይ ድማ ማቲዮ ዮርጊንሰን ብምዃን ቀዳሞት 10 ተሸለምቲ ብወግዒ ተፈሊጦም። እዚ ከምዚ ኢሉ እንከሎ፣ ቢንያም ግርማይ ኣብዚ ንኽፍልም ናይ ሳምንታት ዕምሪ ተሪፍዎ ዘሎ ሓድሽ ዓመተ ውድድር ቅድድም ብሽክለታ ንጋንታ ኢንተርማርሼ ብመዝነት ሓለቓ ጋንታ ወይ ድማ ቀዳማይ ሊደር ኮይኑ ክመርሓ ምዃኑ ተፈሊጡ። ኣብዚ እዋን ኣብ ስጳኛ ዞባ ቫለንሽያ ኣብ ጽዑቕ ናይ ጋንታ ልምምድ ተጸሚዱ ዝርከብ ቢንያም ግርማይ፣ ዝቕጽል ዓመተ ውድድር ኣበየናይ ውድድራት ከም ዝሳተፍ ዛጊት ብወግዒ ኣየፍለጠን። እቲ እንኮ ቢንያም ግርማይ ክሳተፈሉ ምዃኑ ኣብ ወግዓዊ መርበብ ሓበሬታ ፕሮ ሳይክሊንግ ስታት ተሰፊሩ ዝርከብ ቱር ዲ ፍራንስ እዩ። ምስ ፊሊፒናዊት ጋንታ 7-11 ተሰሊፎም ኣብ ዓመተ ውድድር ናይዚ ዓመት ኣተባባዒ ውጽኢታት ዘመዝገቡ ኤርትራውያን ተቐዳደምቲ ኣኽሊሉ ገብረሂወትን ኣሌክሳንደር ኢሳቕን ንዝመጽእ ዓመት ምስዛ ጋንታ ዘጽንሖም ውዕል ኮንትራት ፈሪሞም መደባት ውድድራቶም ሓንጺጾም ናብ ሃገሮም ኣምሪሖም። ኣብ ዝቕጽል ዓመተ ውድድር ኣብ ብርክት ዝበሉ ውድድራት ክትሳተፍ መደብ ሓንጺጻ ትርከብ 7-11 ኣብ ዕብይ ዝበሉ ዙራት ከም ዙር ላንካው ንክትሳተፍ ዕድል ረኺባ ዘላ ኮይና፣ ኤርትራውያን ተቐዳደምቲ ኣኽሊሉ ገብረሂወትን ኣሌክሳንደር ኢሳቕን ድማ ፋልማይ ውድድሮም ኣብቲ ኣብ ወርሒ ለካቲት ዝካየድ ዙር ኣልጀርያ ክጅምሩ እዮም። መብዛሕትኡ መንእሰይ ናይዚ ግዜ ኣብ ግዜ ሮናልዶን ሊዮኔል ሜስን ምውላዱ ናይ ክልቲኦም ቅልስ ምዕዛቡን ከም ምርቓ ናይ ፈጣሪ ዝወስድዎ ብዙሓት እዮም። ኣብ መዳይ ቅድድም ብሽክለታ ድማ ኣብዚ እዋን ኣብቲ ዝሓየለ ናይ ቅድድም ብሽክለታ ግዜ ምህላዎም ገዲም ኢጣልያዊ ተቐዳዳማይ ዳሚያኖ ካሩሶ ገሊጹ። ኣብዚ ግዜ 37 ዓመት ረጊጹ ዝርከብ ንልዕሊ ሓደ ዕቑድን ፈረቓን ኣብ ኮረሻ ብሽክለታ ኮይኑ ዝተወዳደረ ዳሚያኖ ካሩሶ፣ ዓለም ቅድድም ብሽክለታ ከም ሻምፒዮን ዓለም ታደይ ፖጋቻ ርእያ ከም ዘይትፈልጥ እውን ብድፍረት ገሊጹ። ንሱ ኣብ መግለጺኡ፣ ታደይ ብዝግባእ ስርሑ ይገብር ኣሎ። እዚ ተቐዳዳማይ ባህርያዊ ተውህቦ ስለ ዘለዎ ብጣዕሚ እዩ ዝምስጠኒ። ካልኦት ኣሰሩ ይስዕብዎ ብዘይምህላዎም ድማ ንሱ ይግረም እዩ ዝበለ ካሩሶ፣ ሰባት ንናይ ፖጋቻ ጸወታ ክዕዘቡ እዮም ዝደልዩ። ኣብቲ ዝበለጸ ናይ ብሽክለታ እዋን ምህላውና ድማ ኣዚና ዕድለኛታት ኢና ክብል ዳሚያኖ ካሩሶ ገሊጹ። ኣብ ታሪኽ ቅድድም ብሽክለታ ብዙሓት ቀንዲ መተሃለኽቲ ሓሊፎም ገና እውን ኣብ ምሕላፍ ይርከቡ። ባርታሊ ኣንጻር ኮፒ፣ ኣንኩቲል ኣንጻር ፓሊዶር፣ ኤዲ መርክስ ኣንጻር ኦካና፣ በርናልድ ሂኖልት ኣንጻር ሌሞንድ፣ ሎንጎ ኣንጻር ካኒስ፣ ኣርምስትሮንግ ኣንጻር ኡልሪች ገለ ካብቶም ኣብ ታሪኽ ተዘከርቲ ቀንዲ መተሃለኽቲ ዝነበሩ እዮም። ናይ 2020ታት እቶም ቀንዲ መወዳድርቲ መተሃለኽትን ኮይኖም ቀሪቦም ዘለዉ እምበኣር ስሎቬንያዊ ታደይ ፖጋቻን ዴንማርካዊ ዮናስ ቪንጌጋርድን እዮም። ወዲ 26 ዓመት ታደይ ፖጋቻን ወዲ 27 ዓመት ዮናስ ቪንጌጋርድን ብዘይጥርጥር ኣብ ናይ ግራንድ ቱር ውድድራት እቶም ቀንዲ መወዳድርቲ ኮይኖም ዘለዉ ተቐዳደምቲ እዮም። እዞም ክልተ ተቐዳደምቲ ንዝሓለፉ ሓሙሽተ ናይ ዙር ፈረንሳ ዓወታት ኣብ መንጎኦም እዮም ተመቒሎሞም። ካብዚ ቀጺልና ኣብ ዝሓለፉ ኣርባዕተ ዓመታት ኣብ መንጎ እዞም ተቐዳደምቲ ዝነበረ ህልኽን ውድድርን ዝድህስስ ትሕዝቶ ክህልወና እዩ። ቅድሚኡ ግን እዚ ምርኩስ ጌርና ንዝተየሉ ዛዕባ ካብ 2021 ዝጅምር እዩ። ምኽንያቱ ዴንማርካዊ ዮናስ ቪንጌጋርድ ኣብ 2020 ብዓወት ታደይ ፖጋቻ ኣብ ዝተዛዘመ ዙር ፈረንሳ ኣይተሳተፈን ነይሩ። ቀዳማይ፣ ኣብ ዝሓለፉ 3 ዓመታት ኣብ ዝገበሮ ውድድር መን ዝበዝሕ ግዜ ከሲቡ? ዮናስ ቪንጌጋርድ ኣብ በኹሪ ናይ ዙር ፈረንሳ ተሳታፊኡ ማለት ኣብ 2021 ኣብቲ ግዜ ወዲ ጋንቱ ንዝነበረ ፕሪሞዝ ሮግሊች ንምሕጋዝ እዩ ኣትዩ። ኣብቲ እዋን ቪንጌጋርድ እዚ ዝበሃል ዝጥቀስ ስምን ዓወትን ኣይነበሮን። ፕሪሞዝ ሮግሊች ንውድድሩ ድሕሪ ምቁራጽ እዩ ክለቡ ፕላን ቢ ተጠቒማ ንቪንጌጋርድ መራሒ ክኸውን መሪጻቶ። ኣብ 2022 ቪንጌጋርድ በኹሪ ናይ ግራንድ ቱር ዓወቱ ኣብ ዝተጎናጸፈሉ ምስ ፖጋቻ ብማዕረ ናይ ክለባቶም ቀንዲ መራሕቲ ወይ ድማ ኣሕሉቕ ኮይኖም እዮም ኣትዮም። ኣብ 2023 ታደይ ፖጋቻ ብቪንጌጋርድ ደጊሙ ኣብ ዝተረትዓሉ ካብ ናይ ጉንቦ ኢድ መስበርቲ ሓውዩ ኣብቲ ውድድር ተጸሚዱ። ቪንጌጋርድ እውን ኣብ 2024 ቅድሚ ናብ ዙር ፈረንሳ ምእታው ኣብ ባስክ ካንትሪ ድሕሪ ዘጋጠሞ ከቢድ ሓደጋ ናይ ተሃድሶ ግዜኡ ዛዚሙ ብመንገዲ ዙር ፈረንሳ ፋልማይ ውድድሩ ኣካይዱ፣ ብታደይ ፖጋቻ ድማ ብዓብላሊ ፍልልይ ተሳዒሩ። እዞም ክልተ ተቐዳደምቲ ኣብ ዝሓለፉ ኣርባዕተ ዓመታት ኣብ ዘካየድዎ ሓበራዊ ውድድር ዙር ፈረንሳ፣ ታደይ ፖጋቻ ነዞም ናይ ኣርባዕተ ዓመታት ምስ ቪንጌጋርድ ኣብ ሓደ ጽርግያ ተጠማጢሙ ብዝቐልጠፈ ሰዓት ዛዚምዎ። ናይ ክልቲኦም ኣብ ኩሉ ውድድራት ዝተኻፈልዎ ኣብ ዝተደመረሉ፣ ታደይ ፖጋቻ ልዕሊ ቪንጌጋርድ ንውድድሩ ብ1 ደቂቕን 25 ካልኢትን በሊጹ፣ ልዕሊ ቪንጌጋርድ ብዝቐልጠፈ ሰዓት ዛዚምዎ። ካልኣይ ታደይ ፖጋቻ ማዕረ ክንድኡ ድዩ ዓብላሊ ኮይኑ? ኣብ ዝሓለፉ ኣርባዕተ ውድድራት ዙር ፈረንሳ እዞም ክልተ ተቐዳደምቲ ኣብ መዛዘሚ ሕንጻጽ ንዝወስድዎ ዝነበሩ ናይ ግዜ ምቑሽሽ ካብ ውህሉል ድምር ምስ እንኣልዮ መን ንውድድሩ ብዝቐልጠፈ ግዜ ምዛዘሞ? እንተ ደኣ ነቲ ናይ ግዜ ምቑሽሽ ኣሊና ኣብ መንጎኦም ዝነበረ ናይ ግዜ ፍልልይ ክንልክዖ ፈቲና፣ እቲ ኣብ ላዕሊ ታደይ ፖጋቻ ንቪንጌጋርድ ዘንጸፈሉ ናይ ደቂቕን 25 ካልኢትን ግዜ ኣይኮናን ሓጺሩ ወይ ድማ ነዊሑ ንረኽቦ። ብኣንጻሩ ዴንማርካዊ ዮናስ ቪንጌጋርድ ንታደይ ፖጋቻ ብናይ ሰለስተ ካልኢታት በሊጹ፣ እቲ ንናይ ኣርባዕተ ዓመታት ዙር ፈረንሳ ልዕሊ ፖጋቻ ብዝቐልጠፈ ሰዓት ዝዛዘመ ተቐዳዳማይ ምኾነ። እዞም ክልተ ተቐዳደምቲ ኣብ ዝሓለፉ ኣርባዕተ ናይ ዙር ፈረንሳ ውድድራት 13,667 ኪሎ ሜተር ዘዊሮም። ኣብዚ ዝተገልጸ ርሕቀት ካብ ናይ ግዜ ምቑሽ ወጻኢ ቪንጌጋርድ ብሰለስተ ካልኢታት ንፖጋቻ በሊጹ ነዚ ርሕቀት ቀልጢፉ ዛዚምዎ። ስለዚ ፖጋቻ ኣዝዩ ዓብላሊ ነይሩ ኢልካ ደፊርካ ክትዛረብ ኣጸጋሚ እዩ። ሳልሳይ ኣንጻር ሰዓት ዘካይድዎ ቅልስ። ናይ ውልቂ ናይ ግዜ ውድድር ማለት ክሮኖሜተር ኣብዚ እዋን ዝኾነ ናይ ግራንድ ቱር ተወዳዳሪ ተቐዳዳማይ ከም ዓውዲ ክሕዞን ክሰርሓሉን ዝግደድ ኣካል ውድድር ብሽክለታ እዩ። ታደይ ፖጋቻን ዮናስ ቪንጌጋርድን ኣብ ዝሓለፉ ዓመታት ኣብ 10 ውድድራት ናይ ውልቂ ናይ ግዜ ውድድር ተራኺቦም። ፖጋቻ ኣብ ሽዱሽተ ናይ ክሮኖ ውድድራት ንቪንጌጋርድ ክረትዖ እንከሎ፣ ቪንጌጋርድ ድማ ኣብ ኣርባዕተ ውድድራት ንፖጋቻ ስዒርዎ። ፖጋቻ ኣብ ናይ ውልቂ ናይ ግዜ ውድድራት ኣብ ጎላጉል ኣብ ዝዓብለሉ ውድድራት ኣድማዒ ክኸውን እንከሎ፣ ብኣንጻሩ ዮናስ ቪንጌጋርድ ዓቐብ ኣብ ዝተሓወሶ ናይ ክሮኖሜተር ውድድር ልዕሊ ታደይ ፖጋቻ ኣድማዒ ኮይኑ ወጺኡ። ኣብ መዛዘሚት መድረኽ ናይ ዝሓለፈ ዙር ፈረንሳ ከም ዝተዓዘብናዮ፣ ተቐዳደምቲ ካብ ከተማ ሞናኮ ናብ ኒስ ኣብ ዝተሰርዓሎም ጎላጉል ዝዓብለሎ መዛዘሚት መድረኽ፣ ፖጋቻ ንመወዳድርቱ ከየላበወ ሻዱሻይ ናይ መድረኽ ዓወቱን ንሳልሳይ ግዜኡ ድማ ብጫ ናይ ግዜ ማልያ ከም ዝወሰደ ዝዝከር እዩ። ከምቲ መድረኽ ፕሪምየር ሊግ እንግሊዝ ንዓበይቲ ክለባት ናይቲ ሊግ ተዋሂብወን ዘሎ ቢግ ሲክስ ቲም ወይ ድማ ሽዱሽተ ዓበይቲ ክለባት ዝብል ስያመ፣ ኣብ ቅድድም ብሽክለታ እውን ኣብዚ እዋን ብቢግ ፎር ወይ ድማ እቶም ዓበይቲ ኣርባዕተ ተቐዳደምቲ ዝብል ስያመ ተራዒሙ ኣሎ። ታደይ ፖጋቻ፣ ሬሜኮ ኤቨኖፐል፣ ፕሪሞዝ ሮግሊችን ዮናስ ቪንጌጋርድን ድማ እቶም ኣርባዕተ ዓበይቲ ናይ ግራንድ ቱር ውድድራት ተቐዳደምቲ ናይዚ ግዜ ኮይኖም ዝርከቡ እዮም። እዞም ተቐዳደምቲ ዝቕጽል ዓመተ ውድድር ኣበየናይ ናይ ግራንድ ቱር ውድድር ክጽመዱ እዮም ድማ ናይ ብዙሓት ኣፍቀርቲ ቅድድም ብሽክለታ ኮይኑ ዘሎ ዛዕባ እዩ። ዛጊት ካብዞም ኣርባዕተ ተቐዳደምቲ ስሎቬንያዊ ፕሪሞዝ ሮግሊች ጥራዩ ዝቕጽል ዓመት ካብቶም ሰለስተ ናይ ግራንድ ቱር ውድድራት ኣብቶም ክልተ ክሳተፍ ምዃኑ ሓቢሩ ዘሎ። ሮግሊች ኣብ ሓደ ዓመተ ስፖርት ኣብ ክልተ ናይ ግራንድ ቱር ውድድራት ተሳቲፍካ ክዕወት ከም ዝከኣል ካብ ታደይ ፖጋቻ ድሕሪ ምምሃሩ ብመንገዲ ኣሰልጣኒ ክለቡ ራልፍ ደኒክ ኣብ ጂሮ ዲ ኢታልያን ቱር ዲ ፍራንስን ክሳተፍ ምዃኑ ሓቢሩ። 35 ዓመቱ ረጊጹ ዝርከብ ሮግሊች ብውሕዱ ኣብ ዝቕጽል ዓመት ሓደ ናይ ግራንድ ቱር ዓወት ከመዝግብ እዩ ተሊሙ ዘሎ። ምስ ህሉው ቁመና ታደይ ፖጋቻን ከምኡ እውን ቪንጌጋርድን ኤቨኖፐልን እውን እንታይ ቁመና ሒዞም ይቐርቡ ንጹር ኣብ ዘይኮነሉ ዘሎ ግዜ፣ ኣብቲ ንሳቶም ክሳተፍዎ ርጉጽ ዘይገበርዎ ዘለዉ ጂሮ ዲ ኢታልያ ክዕወት ቦራ ሃንስግሮ ከም ቀዳማይ ዕላማ ሒዛቶ ምህላዋ ብዙሓት ተንተንቲ ይእምቱ። ሓደ ካብ ዝበለጹ ስጳኛውያን ተቐዳደምቲ ኣልቤርቶ ኮንታዶር ኣብ 2020 ድሕሪ ሰለስተ ዓመታት ጥሮታ ምውጽኡ ናብ ኮረሻ ብሽክለታ ዳግማይ ክምለስ ሓሲቡ ምንባሩ ገሊጹ። ኣብ 2017 ጥሮታ ዝወጸ ኮንታዶር ኣብ ናይ ብሽክለታ ዘመኑ ሸውዓተ ናይ ግራንድ ቱር ዓወታትን ብርክት ዝበሉ ሓጸርቲ ዕምሪ ዝነበሮም ውድድራትን ዝተዓወተ፣ ስጳኛ ናይ ዓለም ብሽክለታ ኣበርኪተላ ካብ እትምክሓሎም ተቐዳደምቲ ሓደ ዝነበረ እዩ። እዚ ኣብ ግዜኡ ዓቢ ዓወታት ዝሓፈሰ ስጳኛዊ ውድድራት ብሽክለታ ድሕሪ ኮቪድ-19 ናብ ውድድር ምስ ተመልሱ፣ ንሱ እውን ኣብ ጂሮ ዲ ኢታልያ ጥራይ ክሳተፍ ሓሲቡ ምንባሩ ገሊጹ። ኮንታዶር ኣብ መግለጺኡ፣ ናይ ጂሮ ዲ ኢታልያ ዝካየደሉ ዕለታት ምስ ተቐየረ፣ ንነብሰይ ኣልቤርቶ ኣብ ጂሮ ጥራይ ንምስታፍ ዳግማይ ናብ ብሽክለታ ክትምለስ ኣለካ ኢለያ። ነዚ ሓሳብ ድማ ንመሓዙተይ ኣካፊለዮም ነይረ። ንሳቶም ድማ፣ ኮንታዶር፣ ንስኻ ንሞያኻ ብጽቡቕ ኢኻ ዛዚምካዮ። ኣብ ገዛኻ ምስ ስድራ ቤትካ ኾንካ ግዜኻ ኣስተማቕር። ንብሽክለታ ንሓጎስ ደኣ እምበር ንውድድር ኢልካ ኣይትዘውራ ኢሎምኒ ክብል 37 ዓመቱ ረጊጹ ዝርከብ ኮንታዶር ገሊጹ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።